إتي أو سومنزي بمرص بورد إثيوبيا استمحالف ملأختي ويون دبدبة كلهم تجارو ناتقامو يجنيو إتو قداي كم زيوم أبي إثيوبيا نمبر شوعي جزء مرص كايريو إتمرص زكايرو اللي جزء دما أبزي حزنا يزلنا عمد خلت شعي 10 شمونتي أمت مرتيو سلازي بزعازي عامل ختلما مرص بورد إثيوبيا حد ملأختي أب محور ميديا ناتم محالفة قنيلهم إتي أب محور ميديا نوت أزقني حبريتا كل سو كمزرأيو إتم أب مونغو أب كل التجراين أب محارة كل اللي نزلوا مريتات ويون كتماتات نتجرايون كيتفعلوا نعم حراون كيتفعلوا نميلهم مرصا نخ كايدو استوسنا وسنة يوم إذا دما مبزحت يوم تجارو زي خونن حجز تحسن يو ناولو أب محور ميديا ناكونن ويجنيو إتم بمرصا بورد إثيوبيا نعم حرا ويون ناي تجراي كيتفعلوا نمينهم يوم مرصا كايدو زلوا مستوى بوتاتات حمارة عدرمز كورم أوفلا سلمتن رايا لماتان خوينهم إزم كلهم زيوم ناي تجراي مريتات زنور انتخونو بزح ساعات جن مرصا بورد إثيوبيا بزم حالف مسرات إتم زتقصنا يوم مريتات ناي تجراي ويدما نايم حركة تهالو نمينهم مرصا نخ كايدو سجبرة وسنة يوم بزمخنيات دما نتي ناي مرصا بورد إثيوبيا زمحالفو ملأختي ويون زوسنو وسنه بزحات أكلات نتقام ويغنيو كابتوم نتي ناي مرصا بورد إثيوبيا زتقام أكلات حدا أيته جتاچو ردا يوم أيته جتاچو ردا نتي بمرصا بورد إثيوبيا زتصحافه بمحاريا ቋንቋ كم زغلصو እቶም ደብዳቤታት ሰላም ካብ ምዝራግ ወጻይ ካልእ ትርጉም የብሎምን ክብልዮም ገሊጾም ዘለዎም ኣብ ወንበር ውድብ ስምረትን ኣማኻሪ ናይ ቀዳማይ ሚኒስተር ኣብይ ኣሕመድን ኣይተ ጌታቸው ረዳ ነቲ ሎሚ ብመረፃ ቦርድ ኢትዮጵያ ዕላው ዝተገብረ ናይ ቤት ምኽሪ ፌደሬሽን ውሳነ ተቃውሞም እዮም ኣይተ ጌታቸው ረዳ ኣብ ዕላው ናይ ፌስቡክ ገጾም ብቋንቋ ኣምሓርኛ ኣብ ዘመሓለፎ መልእኽቲ እቲ ብቦርድ መረፃ ኢትዮጵያ ዝተመሓለፈ ደብዳቤ ይኹን ከመበገጽ ዝተጠቅዐ ብቤት ምኽሪ ፌደሬሽን ዝተወሰነ ውሳነ ካብ ሰላም ሃገር ምህዋኽ ወጻይ ካልእ ትርጉም ኣለዎ ኢለ ኣይኣምን ክብሉ ገሊጾም እዮም ካብቶም ነቲ መረፃ ቦርድ ኢትዮጵያ ዘመሓለፎ መልእኽቲ ዝተቃወሙ ሓደ ኣብ ወንበር ውድብ ባይተና ኣይተ ኩሮም በርሀ እዮም ኣይተ ኩሮም እዚ ካልእ ኣዋጅ ኩናት እዩ ኣካታዒ እንተተባሂሉን ብቤት ምኽሪ ፌደሬሽን ድማ ክውሰን ዓቕሚ ኣይህልዎን ከም ኣዲስ ኣበባ ዝበለ ኣካታዒ የለን ወይስ ስዕርና ኢና እሞ ከም ዝደለና ክንገብረኩም ኢና እዩ እቲ ነገር ክብሉ ሓቢሮም እዮም ወሲኾም ድማ እዚ ናይ ኣገኘው ተሻገር መግለፂ ንዕድመ ሕወሓትን ሻዕብያን ከም ምንዋሕ ዝሓለፈ ረብሓ የብሉን ድሕሪ ብምባል ከም ፖለቲካዊ ዕላማ ንሕወሓት እምበር ንህዝቢ ትግራይን መሬቱን ንምስዓር ምሕሳብ ጌጋ እዩ ከቢድ ታሪኻዊ ጌጋ ብምባል ተቃውሞ እዮም እዚ ክብሉ ዝኽኣል ድማ ነቲ ንግዛኣታዊ ሓድነት ትግራይ ኣመልክቱ ብቦርድ መረፃ ኢትዮጵያ ዝተመሓለፈ መልእኽቲ እዩ ዶክተር ሙሉ ነጋ ድማ ግልጽ ዝኾነ ሕገ መንግስታዊ ጥሕሰት እዩ ክእረም ይግባእ ብምባል ተቃውሞኦም ገልጾም እዮም ኣብ እዋን ጽንተታዊ ኩናት ትግራይ ፕሬዝደንት ግዝያዊ ምምሕዳር ትግራይ ዝነበሩ ዶክተር ሙሉ ነጋ ነዚ ዝገለጹ ንግዛኣታዊ ሓድነት ትግራይ ኣመልክቱ ብቦርድ መረፃ ኢትዮጵያ ኣቢሉ ዝተመሓለፈ ውሳነ ስዒቡ እንትኸውን ሕዚ ኣብ ስራሕ ብዘሎ ሕገ መንግስቲ መሰረት ኣብ ቦታታት ምዕራብን ደቡብ ትግራይን ሕቶ ይግበአኒ ክለዓል ይኽእል እዩ ኣካታዒ ክኸውን ይኽእል እዩ ኢሎም ድሕሪ ምሕታት መልሱ ኣይግባእን ዝብል እዩ ምክንያቱ ኣብ ክልል ኣምሓራ ናይዞም ቦታታት ሕቶ ክለዓል ዝኽእል ቅድሚ 1983 ዓመተ ምህረት ብዝነበረ ሕገ መንግስታውን ምሕደራዊ መዋቕርን ስለ ዝኾነ ቅድሚ 1983 ዓመተ ምህረት ድማ ቋንቋ መሰረት ዝገበረ ክልላዊ መዋቕር ኣይነበረን እዚ ማለት ከም ኣምሓራ ኦሮሚያ ዓፋር ቤንሻንጉል ጋምቤላ ወዘተ ዝበሉ ክልላት ኣይነበሩን ብመሰረት ገለጻ ዶክተር ሙሉ ነጋ ሕዚ ኣብ ስራሕ ብዘሎ ሕገ መንግስቲ መሰረት ቤት ምኽሪ ፌደሬሽን ዘመሓለፈ ውሳነ ሕገ መንግስታዊ መሰረት ዘይብሉን ተኣማነት እቲ ትካል ኣብ ሕቶ ዘእቱን እዩ ከምኡውን እቲ ትካልን ነቲ ፌደራላዊ ስርዓትን ዘፍርስ ተግባር እዩ ክብሉ ገሊጾም ኣብ መወዳእታ መልእኽቶም ድማ እዚ ደብዳቤ እዚ ግልጽ ዝኾነ ሕገ መንግስታዊ ጥሕሰት መርአያ እዩ ኩሎም ኢትዮጵያውያን መትከል ሕግን ሕገ መንግስታዊ ኣሰራርሓን ብምስዓብ ኣብቲ ሃገር ኣንጻላልዩ ዘሎ ናይ ምፍራስ ሓደጋ ንምዕጋት ብሓባር ዝቆምሉ እዋን እዩ ክብሉ ገሊጾም እዮም ነቲ ብመረፃ ቦርድ ኢትዮጵያ ዝተመሓለፈ ውሳነ ዝተቃወሙ ሓደ ድማ ኣይተ ረዳ ሓለፎም እዮም ኣይተ ረዳ ሓለፎም ኣብ ፌስቡክ ገጾም ከም ዝጸሓፍዎ
ሕገ መንግስታዊ ብዘይኾነ መንገዲ ብሓይሊ ዝተመንጠለ ሕገ መንግስታዊ ግዛት ትግራይ ብስርዓት ናብ ትግራይ ክምለስ እናተገቦ ሕዝቡን ሕገ መንግስታዊ ብዘይኾነ ከይዲ ካብ ትግራይ ግንፀል ምግባር ሕገ መንግስታዊ ቅቡልነት ክህልዎ ኣይኽእልን። ኣብ ዝኾነ ይኹን ከባቢ ኣብ ዝኾነ ይኹን እዋን ዝቐርብ ናይ መንነት ሕቶ እንተሃልዩ እቲ ከይዲ እውን ሕገ መንግስታዊ ስርዓት ተኸቲሉ እዩ ናብ ቤት ምኽሪ ፌደሬሽን ክቐርብ። ሕገ መንግስታዊ ስርዓት ተኸቲሉ ድማ ሕገ መንግስታዊ ውሳነ ይረክብ። ካብዚ ወፃኢ ዝቐርብ ሕቶ ከይዲ ኮነ ውፅኢት ሕገ መንግስታዊ ስርዓት ናይ ምህናፅን ምጽናዕን ተግባር ክኸውን ኣይኽእልን። ብምቕጻል ድማ ህዝቢ ባዕሉ ይወስን ማለት ሕገ መንግስታዊ ስርዓት ተኸቲሉ ይወስን ማለት እምበር ኣብ ክንድኡ ኸሊእ ኣካል ይወስነሉ ማለት ኣይኮነን። ፍትሒ ዝረጋገፅ ከዓ ኣብ ፍረ ነገር ጥራሕ ዘይኮነስ ከይዲ ፍትሒ እውን ፍትሓዊ ክኸውን እንተኽኢሉ ጥራሕ እዩ። እዚ ውሳነ ተባሂሉ ቀርቢ ዘሎ ግን መሰረታዊ ዝኾነ ናይ ፍረ ነገርን ከይድን ሕገ መንግስታዊ ስሕተት ዘለዎ እዩ። መንግስት ፌደራል ነቲ ቤት ምኽሪ ፌደሬሽን ተወሲኑ ብሄራዊ ቦርድ መረፃ ክፍፀም ቀሪቡ ዘሎ ዘይሕገ መንግስታዊ ከይድን ውፅኢትን መርሚሩ ነቲ ውሳነ ብትሪ ክነፅጎን መእረምታ ክገብረሉን ይግባእ ክብሉ ኣይተረዳሕ ሓለፎም ኣብ ፌስቡክ ገጾም ገሊፆም እዮም። ጊዜያዊ ምምሕዳር ትግራይ እውን ነቲ ብመረፃ ቦርድ ኢትዮጵያ ዝተመሓለፈ መልእኽቲ ብኸምዚ ተቃውሞኡ ገሊጹ ኣሎ። ህዝቢ ትግራይ ምስ ካልኦት ጭቁናት ህዝብታት ኮይኑ ብዘካየደ መርር ተጋድሎን ብዝኸፈሎ ክቡር መስዋዕትነትን ንኹሎም ህዝብታት ብማዕረ ዘገልግል ሕገ መንግስትን ሓድሽ ፌደራላዊ ዲሞክራሲያዊ ስርዓትን ክተክል ዝገበረ ህዝቢ ምዃኑ ይፍለጥ። እዚ ብመርር ቃልሲ ደቂ ህዝቢ ዝተተኸለ ሕገ መንግስትን ፌደራላዊ ዲሞክራሲያዊ ስርዓትን ብምጥሓስ ዝተፈጸመን ዝፍጸም ዘሎን ብቃላት ክግለጽ ዘጸግም ግፍዕን ጽንተትን ከይኣክል ሕዚ ድማ ብቁሉዕ ሕገ መንግስትን ስምዕነት ፕሪቶሪያን ብምጥሓስ ሕገ መንግስታዊ ወሰን ትግራይ ኣብ ሓደጋ ዘውድቕ ውሳነ ተመሓልፉ ኣሎ። ጊዜያዊ ምምሕዳር ትግራይ እዚ ድምፂ ህዝቢ ትግራይ ዘይብሉ ቤት ምኽሪ ዘሕለፈ ውሳነ ብጽኑዕ እናኾነነ እዚ ሓደገኛ ውሳነ ዝስዕቦ ዙርያ መለሽ መዘዝ ኣብ ግምት ኣትዩ ብኣግኡ ክእረም ዳግመ ግምት ክግበረሉን ብጽኑዕ ይሓትት ይብል። ነቲ ብመረፃ ቦርድ ኢትዮጵያ ዝተመሓለፈ መልእኽቲ ዝተቃወሙ ኣካላት እዚኦም ጥራሕ ኣይኮኑን። ኣብ መላእ ዓለም ዝርከቡ ተጋሩን ፖለቲካዊ ፓርቲታት ዝተፈላለዩ ምሁራትን ዝተፈላለዩ ኣካላትን ነቲ ብመረፃ ቦርድ ኢትዮጵያ ዝተመሓለፈ ናይ ወሰን ትግራይ ጉዳይ ኩሎም ኣካላት ብማዕረ ድምፂ እናተቃወሙ ይግነዩ። ዝተፈላለዩ ኣካላትን ዝተፈላለዩ ፖለቲካዊ ፓርቲታትን ድማ መግለፂ እናውፅሉ ይርከቡ። ኣብ መወዳእታ ነቲ መነጋገሪ ዝኾነ ውሳነ መረፃ ቦርድ ኢትዮጵያ መንግስት ፌደራል ርእዩ ከመሓሾ ድዩ ወይስ ኣየመሓሾን ዝብል ናይ ብዙሓት ትፅቢት ኮይኑ ኣሎ። ንሕና ድማ ነቲ ዝውሰን ውሳነ ርኢና ክነመሓልፎ ኢና።